سلام زي خبركم تخاطلتي بين تي في لو مسولس إسران شعتن سنة زي تدالو على توزينات تزلكم متلخو كم وترك حساب فتصامي رباطنا نختكتاتلنا ندعدمكو بقدامنت أرأست زينا حيلتات مكلخال تجري كتما مقله دحر مقصارون بتوسخون حيالو بوتاتات تقوصاصيروم بايتو تحورات هاجرات اب غداي تجري بهصوص ككبت حتيتو መንግስት ኢትዮጵያ ኣብ ክልል አምሓራ ሓድሽ ማዕስከር ስደተኛታት ኤርትራውያን ከፊቱ ሓድሽ ምዕራፍ ምብጻሕ እስራኤላዊ በዓል ስልጣን ኣብ ሕቡራት ኢማራት ዓረብን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም حيلتات مكلخال تجري كتما مقله دحر مقصارهم بتوسخون حيالو بوتاتات تقوصاصيروم بزحات نبرستا كتما بانديرا اتكلل بمحز رجسات بمتكواسن كصبلو كم زترايو صبصابات غليصوم تمالت منغدي دمص ويان زوص مغلصي اتي بهزبي زتمرص منغستي هنا بوطو تمليسو خمزلو حبيروم اور حدارن محدارتا كتما تواصير زنبره فيدرالوي منغستي حجي ابت كلل سباوي مقراس تصبو كم زاوجه غليصوم بمغنيات تين زحلفه شمون تاوارخ كايد زقني كيناتا شحت كابيت نبرتوم كم زابلون كلو 350 شح سبات ناف عصبو كم زتغالو صبصبات ود حبرات هاجرات يملاغتوم لعل 2 مليون سبات كا اب وشت تخلل كم مستزنابلو يفلات اب قربا معلدات اب زوريا مقله كبرت وقات خكير كم زقني خغلصن كله مقالت مال اماسيو اب تحت قصر حيلتات مكلخال تجري اتيام اتيابتي كبير سبو قلبلو زسعب كنات مغيرو نطبي زفتري تبايلم قدامي مستر ابي احمد مستوم اشبرت زبلوم حيلتات هوحات ايزاتن بمبال ني بوليتيكاون سلامون فتحت حسيمو كان تصنعن بيناو مقراز تصابوتات كم زغبره بيت صحفه تقدامي مستر حبيلم كللو منغست تግራይ ابزوصو مغلصي نتي انصبراي عوت زبلو بمداد حجي مغلاب تاتي مولو مقوصصر حيلتات مكلخال تግራይ تركبيلم وسيخو حزبن حيلتاتن تግራይ كابتون وررتي حيلتات مليو حرك سابت وصم دولونتكم قصالك خونالو ويلم هذا بعد سلطان منغستي توم تواغاتي حيلتاتن كتما مقله كم استواصروا نيف برغص ارغاغيصيم نسو بكل شنخ حيلتات تግራይና مقلنا قربو مسمصو سبب سلطانت غزيو محدار كافتا ከተማ ወጽዮም በባል ኩሎም ወጽዮም እቶም ሰርፍ ኻብ ሰዓታት ድሕሪ ቀትሪ ኸይዶም እትኽልል ምምሕዳር ኣይነበሩም በባል ተዛሪቡም ነበርት ከተማ መቀለ ካብ ሰዓት 11 ናይ ምሸት ጀሚሩ ኣብ ዓበይቲ ጉድናታት ወጽዮም ሓጎሶም ክገልጹን ባንዴራ ትግራይ ሒዞም ከጭርሑን ከም ዝተራዩ ምንጭታት ሓቢሮም ሓይልታት ምክልኻል ትግራይና ዓለም ለኸ መዕረፎ ነፈርቲ ኣሉላ ኣባነጋ ተዋፂሮም ናብታ ከተማ ብዝተፈላለየ ሸነኻት ከኣቱን ከም ዝተራዩ እቶም ምንጭታት ይገልጹ ሰራዊት ኢትዮጵያ ካብ ታርእሰ ከተማ كوص خمز ترعين انتخونا أبقله موصيتات اتا ختم عريدهم كم زنبرون اهتم نبرتي زاربهم بتوسخون سرحة حيلتات مكل خال تقرأي بمغطال ساميناويت كتما شرم لو مسولوس كم زتغواص كلتني عين مساخر رويترز أبزا وحبرتا يرد كتما شراب تحتي حيلتات مكل خال تقرأي مساعتوت حزب بباجاج مكاينن بانديران بمن بالبال بتحقواسي يقبلون كم زلو تاقليزون ازبو خلو كورنعات نوراري كاب تقرأي تراري كهناي موصال سرحة بعوتن قراصنتن يكاير كم زلو تفليتو بايتو ጸጥታ ሕብራት ሃገራት ኣብ ጉዳይ ትግራይ ብህጹጽ ክእከቡት ሓቲቱ ሃገራት አሜሪካ አየርላንድን ብሪጣንያን ቤት ምኽሪ ጸጥታ ውድ ሕብራት ሃገራት ኣብ ጉዳይ እታ በጎንፂ ዝተያሰይ ትግራይ ቁልጡፍ ኣኼባ ክገብር ጸዊዑም እታ ኣኼባ ዝመጽእ ዓርቢ ክከይድ ከም ዝኽእል ዲፕሎማቲክ ምንጭታት ብምጥቃስ ወኪል ዜና AFP ገሊጹ ቅድሚ 8 ኣዋርሕ በወታደራት መንግስት ኢትዮጵያ ተደፊኦም ዝነበሩ ሓይልታት ምክልኻል ትግራይ ንርእሰ ከተማ ትግራይ መቐለ ደጊሞም ከም ዝተዋጸሩ ድሕሪ ምግላጾም መንግስታት አሜሪካን ብሪጣንያን ውድ ሕብራት ሃገራት ህጹጽ ኣኼባ ባይቶ ጸጥታ ክከይድ ጸዊዐን حيلتات مكلخال تقرينتا كتما مستواصر بسوني مشت بعشعة زوصور نبرتين ناب غودناتات بموصات حغواسهم كغلصو بانديراتات كمبلبلون ريچتات كتكوسون امسيميم منግስት ኢትዮጵያ ኣብ ከተማ መቀለ ዝነበሩ ምቁጽጻር ከም ዝተመንጠለኳ መረጋገጽ እንተዚሃበም በይናው ምቁራዝ ተጻቦታት ከም ዝነበረ ግን ተማላ ማሱ ያውጁም
بقدام ሚኒስትር አብይ አህመድ ዝምራሕ ፌደራላዊ መንግስቲ ምስ ሓይልታት ሕወሓት ኣይዛትን ብምባል ንፖለቲካውን ሰላማውን ክፍታሕ ተሓሲቡ ምጽንሑ ዝዝከር እዩ። ሃገራዊ ቴሌቪዥን ኣብ ዘሕልፎ መግለጺ እቲ ምቁራጽ ተጻብኦ ናይ ሕርሻ እዋን ክሳብ ዝሓልፍ ዝጸንሕ እዩ ብምባል እቲ ውሳነ ሓገዝ ንምብጻሕን ፖለቲካዊ መፍትሒ ንምንዳይ ዕድል ንምሃብን ዝዓለመ እዩ ኢሉ። ይኹን እምበር እቲ ጎንፂ ኣብ ልዕሊ እቲ ክልል ሓያል ሰብኣዊ ቅልውላው ፈጢሩ ምንባሩ ዝዝከር እዩ። መንግስቲ ኢትዮጵያ ኣብ ክልል ኣምሓራ ሓድሽ ማዕስከር ስደተኛታት ኤርትራውያን ከፊቱ። መንግስቲ ኢትዮጵያ ካብ ማዕስከራት ትግራይ ሸመልባን ሕንጻጽን ዝተመዛበሉ ስደተኛታት ኤርትራ መጽለሊ ዝበሎም ሓድሽ ማዕስከር ኣብ ክልል ኣምሓራ ኣቂሙ። ኣብ ትግራይ ብዝተፈጠረ ጸጥታዊ ኩነታት እቲ ማዕስከር ምስ ተዓጽወ ስደተኛታት ኤርትራ ናብቲ ኣብ ሰሜን ጎንደር ከባቢ ዳባት ኣብ ዝተኸፈተ ዓለም ዋጭ ዝተባለ ማዕስከር ንምግዓዝ ከም ዝተወሰነ መንግስቲ ኢትዮጵያ ኣፍሊጡ። እቲ ኣስታት 20,000 ኤርትራውያን ከቆቡ ምዃኑ ዝተገመተ ማዕስከር ኣብ ሳለስ እዚ ኣብ ዝተኸፈተሉ ወኪል ስደተኛታትን ተመለስትን ኢትዮጵያውን ላዕለዋይ ኮሚሽነር ስደተኛታት ሕብረት ሃገራት ተራኺቦም። ኣብ ክልል ትግራይ ዝርከቡ ስደተኛታት ኤርትራ ግዳያት ናይቲ ብኩሉ ማእዝን ዝተኸፈተ ኩናት ይኾኑ ምህላዎም ዝፍለጥ እዩ። መንግስቲ ኢትዮጵያ ማዕስከር ስደተኛታት ናብ ውሑስ ቦታ ከሰጋገር ካብ መንግስትን ተጻውዖ ስደተኛታትን ጉቡእ ቆላሕታ ክግበር ስደተኛ ካብ ፖለቲካዊ ፀግዒ ናጻ ክንሱ ከም ባድልቲ ዝጥቀመሎም ዘሎ ፖለቲከኛታት ደው ክብሉ ምስ ለበዳ ኮቪድ-19 ተኣሳሲሮም ቀረብ መድሃኒትን ማይን ዝኣመሰሉ መሰረታውያን ነገራት ቆላሕታ ክግበረሎም ዝብልን ካልእ ጠለባት ዘቕረቡ 6 ተወከልቲ ኤርትራውያን ስደተኛታት ብ15 ሰነ ኣሲሩ ምንባሩ ዝዝከር እዩ። ሓድሽ ምዕራፍ ምብጻሕ እስራኤላዊ በዓል ስልጣን ኣብ ሕቡራት ኢማራት ዓረብ። ሚኒስተር ጉዳያት ወጻኢ እስራኤል ዩር ላፒድ ሎሚ ኣብ ሕቡራት ኢማራት ዓረብ ዝገብሩ ጉዕዞ ሓድሽ ምዕራፍ ምሕዝነት ሃገሩን ሃገራት ዓረብን ክኸውን እዩ። ቅድሚ 9 ኣዋር ሃገራት እስራኤል ሕቡራት ኢማራት ዓረብን ባህሬንን ርከባትን ናብ ንቡር ንምምላስ ካብ ዝሰማማዓ ንድሓር ሚኒስትር ጉዳያት ወጻኢ ላፒድ ናብታ ኣብ ወሽመጥ ባሕሪ እትርከብ ሃገር ዕላዊ ምብጻሕ ዝገበረ ፈላማይ በዓል ስልጣን እስራኤል እዩ። ኣብቲ ንኽልተ መዓልታት ዝጸንሐ ዑደት ምስ መዘኑ ሼኽ ዓብዱላህን ቢን ዛይድ ኣልናህያን ዝራኸብ ኮይኑ ኣብ አቡዳቢ ዝርከብ ኤምባሲ እስራኤልን ኣብ ዱባይ ዝርከብ ቆንስላን መሪቑ ክኸፍት እዩ። እቲ ምብጻሕ ብዝህልወት እምርታዊ ረብሓ ጥራይ ዘይኮነስ ክልቴን ሃገራት ድሕሪ እቲ ኣብ ዝሓለፈ ግንቦት ኣብ መንጎ እስራኤል ፍልስጤምን ዝተፈጠረ ጎንፂ ዘካይዶ ፈላማይ ዕላዊ ይርከብ እዩ። በቲ ጎንፂ ኣብ ጋዛ 256 ሰባት ከም ዝተቐተሉ ውድብ ሕቡራት ሃገራት ዝገለጸ ኮይኑ ኣብ እስራኤል ድማ 13 ሰባት መይቶም እዮም። መራሕቲ ሕቡራት ኢማራት ዓረብ እስራኤል እቲ ወራሪ ዝሓዘቶ ከባቢታት ዌስት ባንክ ናይ በዓላ ከይተወስዶ ጸቕጢን ምፍጣር ዕድል ክህቦም ከም ዝኽእል ኣሚኖም ናይቲ ርክብ ናብ ንቡር ናይ ምምላስ ውዕል ስለ ዝፈረሙ እቲ 11 መዓልታት ዝወሰደ ጎንፂ ፈላማይ ፈተና ናይ ሓድሽ ርክብ ኮይኑ ነይሩ። እቲ ሃገር ዋላ እኳ ንስጉምቲ እስራኤል ኮኒና እንተነበረት ኣብ እዋን እቲ ጎንፂ ግን እዚ ዝበሃል ዲፕሎማስያዊ ጸቕጢ ኣብ ልዕሊ እስራኤል ኣይፈጠረትን። ዜጋታታ ድማ ንእስራኤል ብምኹናን ኣብ ጎኒ ፊልስጤማውያን ደው ከም ዝበሉ ኣብ ማሕበራዊ ሚድያታት ወፍሪ የካይዱ ነይሮም። እንተኾነ ዑደት ሚኒስትር ጉዳያት ወጻኢ ላፒድ ክልቴን ሃገራት ነቲ ተፈጢሩ ዝነበረ ማዕበል ከም ዘዛሕለኦ ዘመልክት እዩ ይብል ተቐማጥነቱ ኣብ ዱባይ ዝነበረም ተንታኒ ፖለቲካ ዓብዱል ካለቅ ዓብዱላህ كدتاو ركبن فلاماي فاتنو حالف يوم نلحريت كم زي ملسكا يملكت يبل حبرات إمارات عرب كلتا من قديتاتيا تتأتت زلام كداماي من قديه ركبنا بنور مملاس كخون كله اتخلاي دمام فلسطيماويان هناي بعلوم هاجر نايمونان همسلوم محكازيلوم أبز حلف عمت كلتين هاجرات ركبات من محياش زيت فلاليه علامات حيزني نيرن تعرباوي هاجر كداماي دليتا قوداي دحنت الزنبر خوينو إسرائيل دما قوت طوابه متحبارن بتا عرباوي هاجر تغبان لت مركبن نيروم يوم تي أبراهام آكور تبايلو زفلت وعل مستفر مدمه نوح كيتنحم من معدار بريزيدنت أمريكا نبر دونالد ترامب مشت 50 F-35 زعينة نفرت وجه نحبرات إمارات عرب أصدقهم أزد ما هو تدروا عن زت آخر طرح زي كونس أبتي زوا استراتيجيكاوي تصبلتها كتركب زخلايم بتوسخ الحريم في تسامة والكلتين هجرات قوت طواوي متحبارن عم بيبون بزوحات سمعت نقدي تفرعي منين
ዝኸበርኩም ተኸታተልቲ ቤን ቲቪ ንሎም ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም